ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ኤፍረም ግደ። ናይ ሎሚ ትሕዝቶና ብተኣምር እንተዘይኮይኑ ብዝኾነ ምኽንያት ክድሕን ዘይክእል ዝነበረ እሞ ዝደሓነ ኤርትራውን ብጻዩ ሃገራውን ኢና ከነቕርበልኩም። ምስ 18 ንሱ መበል 19 ርእሱ ጠምዮም እንከለዉ ዘይምሕር ሓያል ስሚ ዘለዎ መግቢ ኣብቲ ተኣሲሮምሉ ዝነበሩ ዘስካሕክሕ ቤት ማሕቡስ የእትውሎም። ወዮ እሱራት ሕሉፍ ጥሜት ስለ ዝነበሮም ነቲ ዘወናውን ግን ከኣ ዝተሰመመ መግቢ ብህርፍርፎት ይበልዕዎ። ኣይጸንሑን፣ ኩላቶም ብ19ኦም ይሞቱ። እቶም ነዞም ኤርትራውያን ክቐትሉ ዝኣሰርዎም ጸላእቲ ምእንቲ 100 ካብ 100 እቶም መንእሰያት ምሟቶም ከረጋግጹ ኣብ ነፍሲ ወከፎም ን19ኦም ገመድ ናይ ስልኪ ብምእታው ይሓንቅዎም። ኩላቶም ዓፊሮም፣ ዘስተንፍስ እውን ኣይነበሮምን። ብድሕሪ እዚ እቶም ጸላእቲ ብመኪና ናይ ጽዕነት ገይሮም ነዞም ዝቐተልዎም 19 ንጹሃት ኤርትራውያን መንእሰያት ብለይቲ ብድሕሪ ቤት ትምህርቲ ላሳለ ነበር፣ ናይ ሕጂ ቤት ትምህርቲ ደንደን፣ ኣብ ኣስመራ ከባቢ ገጀረት ይጉሕፍዎም። ንነፍሳ ክትብል መሬት ወጊሓ፣ ጸሓይ በሪቑ፣ ህዝቢ እውን ሸለብ ገለብ እናበለ ክሓልፍ ስለ ዝጀመረ ዝተደርበዩ 19 ሬሳታት ናይ መንእሰያት ይርእዩ። ሓንቲ ካብቶም ነዚ ትርኢት እዚ ትዕዘብ ዝነበረት ሲስተር ኣበባ ዝተባህለት ኤርትራዊት ነርስ እያ። ሞያኣ ገዲድዋ ንነፍሲ ወከፍ ሬሳ ትርግታ ልቡ፣ ኢዱን ካልእን ብምሓዝ ብህይወት እንተለዉ ፈተሸቶም። እቶም 18 ሞይቶም ትንፋሶም ሓሊፋ ድሮ ናብ ምጭናው ገጾም ከይዶም ነበሩ። ሓደ ካብኣቶም ሙቐት ዘለዎን ትርግታ ልቡ ትሰርሕን ሬሳ ዝመስል ድልዱል መንእሰይ ግን ትንፋሱ ከም ዘይሓለፈት ኣረጋገጸት። እዚ ብህይወት ኣሎ ብምባል ነቲ ናይ ምድሓን ዕድል ክህልዎ ይኽእል እዩ ዝበለቶ መንእሰይ ብመኪና ለሚና ናብ ሆስፒታል መካነ ህይወት፣ ናይ ሎሚ ሆስፒታል ኦሮታ፣ ተብጽሖ። ድሕሪ ክንደይ ጻዕሪ ናይ ሓኻይም እዚ ድልዱል መንእሰይ ብህይወት ይድሕን። ድሕሪ ክንደይ እዋን? ብኸመይ? መን እዩኸ ሓኒቑ ነዞም 19 መንእሰያት ቀቲሉ ደርቢዎም? ሎሚ እቲ ናይ ሽዑ መንእሰይ ኣቦ ኣርባዕተ ውሉዳት ኮይኑ ሰዲሩ ኣብ ጀርመን ንልዕሊ 40 ዓመታት ተቐሚጡ ኣሎ። ናብ ሃገሩ ኤርትራ ኸኣ ይመላለስ እዩ። ሎሚ ምስዚ ውጻእ መዓትን ብጻዩን ዘካየድናዮ ዕላል እዩ ክህልወና። ፈጣሪ ትጽናሕ ዝበላ ትንፋስ ስለ ዘይትሓልፍ፣ እንሆ ናይቲ እዋን እቲ ቅትለት ከዘንትወልና በቒዑ ኣሎ። ኣቶ ክፍለማርያም እዩ ዝበሃል። ምስ ብጻዩ ሃገራዊ ኣቶ ዘርኣይ ኣዘራሪብናዮም ኣለና። ቅድሚኡ ግን ነዛ ቻነልና ንምዕባያ ካብ ዘተባብዑና ዘለዉ ክንጠቅስ ኢና። ኣቶ እስቲፋኖስ መኮንን ኣርኣያ ካብ ዓዲ እንግሊዝ፣ ኣቶ ምሕረተኣብ ወልደገርግሽ ካብ ኣሜሪካ፣ ኣቶ ክብሮም ዘፈር፣ ወይዘሮ ንግስቲ የዕብዮ ጓል ኣዕብዮ፣ ኣቶ ሳህለ ረዳ፣ ኣቶ ጠዓመ ወይ ኣቶ መሓሪ ተስፋማርያም ኩላቶም ካብ ካናዳ፣ ከምኡውን ወይዘሮ ሰማይነሽ ተወልደን ኣቶ ወልደ ቀላትን ካብ ሽወደን እዮም። ኣዚና ኸኣ ነመስግኖም። ሕጂ ናብ ትሕዝቶና ንሰግር ኣለና። ሰናይ ምክትታል። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ሎሚ ኣብ ኣስመራ ከባቢ ቤት ገርግሽ ፈልስታት ዝፈርየሉ ከባቢ፣ ኣብኡ ኣብዚ ዝፈርየሉ ከባቢ ኢና ንርከብ ዘለና። ምናልባት እዚ ከባቢ እዚ ቅድሚ 50 ዓመታት ሰባት ዝርሸኑሉ፣ ኤርትራውያን ብፍላይ ከኣ ተቐማጦ ኣስመራ ካብኡ ናብኡ እውን መንእሰያት ብሰራዊት ጸላኢ ወይ ኣፋኝ ጓድ ዝበሃሉ ነበሩ። ናይቲ እዋን እቲ ተተገፊፎም ኣብዚ ከባቢ እውን ዝቕተልሉ ዝነበረ ከባቢ እዩ። ኣብዚ እዋን እዚ ንሪኦ ዘለና መፍለሲ እዩ ኮይኑ ዘሎ ናይ ፈልሲ፣ ከምኡውን ዝተፈላለየ ኣግራብ ወቂቡ ኢና ንሪኦ ዘለና። ናይ ሎሚ ክልተ ኣብ ናይ ዕድመ ሰብ ጸጋ ኢና፣ ዳርጋ ኣብ ሽማግለታት ኢኹም ከይድኩም ዘለኹም ዓዲምናዮም ዘለና። ክልቲኦም ኣብዚ እዋን እዚ ኣብ ስደት እዮም ዝነብሩ። ኣብ ሃገሮም ከኣ እናተመላለሱ ምስ ህዝቦም ይነብሩ ኣለዉ። ቅድሚ 50 ዓመታት ኣብዚ ከባቢ ዘጓንፍ ዝነበረ ግን ክነግሩና እዮም። ብፍላይ ከኣ ኣብ ኣስመራ እሶም መንእሰያት እዮም ነይሮም። ካብኡ ናብኡ እቲ ሓደ ምስ 18 ብጾቱ ተሓኒቑ ተደርብዩ። ከመይ ገይሩ ብህይወት ተሪፉ? እቶም 18 ብሰንኪ ማሕነቕቲ፣ እቶም መንእሰያት ማለት እዩ፣ ሞይቶም ወይ ተሰዊኦም እዮም። ንሱ ግን ብህይወት ተሪፉ። ብኸመይ ተሪፉ? እቲ ብጻዩ እውን ብተመሳሳሊ፣ ዋላ እኳ ናብ ማሕነቕቲ እንተዘይበጽሐ፣ እቶም ኣፋኝ ጓዝ ዝበሃሉ ድሕንነት ናይ ደርግ ማለት እዩ፣ ክቐትልዎ፣ ክሕዝዎ ብዙሕ ምስ ፈተኑ ዝሃደመ እዩ፣ ወይ ካብኦም ዘምለጠ እዩ። ሎሚ ኣብዛ ኣተኲርና ኢና ክንዘራረብ። ዕድሜና ኣኽቢርኩም ኣብዚኣ ምምጻእኹም ብስመይ ብስም ተኸታተልቲ ኣዝየ ዘመስግነኩም። እንቋዕ ብህይወት ተረፍኩም። ቅድሚ 50 ዓመት ብጾትኩም፣ መጻወትትኹም ዝነበሩ መንእሰያት ብሰንኪ ደርግ ማለት እዩ፣ ወላ ሓንቲ በደል ዘይብሎም ተረሺኖም፣ ተሓኒቖም ኣብ ጉድጓድ እዮም ዘለዉ። እሶም ሳላ ዝኸፈልዎ መስዋእቲ ግን ህዝቢ ኤርትራ ሓሪኑ ናጽነቱ ኣምጺኡ ማለት እዩ። እንቋዕ ብህይወት ተረፍኩም ነዚ ዛንታ እዚ ክትነግሩ። እሞ ብቐጥታ ናባኻ ክንኣቱ ኢና። ፈለማ ከተላልየና ኢኻ፣ ሽምካ ኢኻ፣ ኣብዚ እዋን እዚ ኣበይ ትነብር ኣለኻ? ኣብቲ ብድሕሪኡ ኸኣ ኩነታት ኣስመራ ክሓተካ እየ ማለት እዩ። ኤፍሬም ግደ፣ ኣነ ብጣዕሚ እየ ደመስግነካ። ኣብዚ ዓዲምካ ጸላኢ ጭቆናን ግፍዕን ዝገብሮ ነበረ ንኽገልጽ ምዕዳምካ ብጣዕሚ እየ መስግነካ። ሽመይ ክፍለ ማርያም ሃብተ እበሃል። ዝዓበኹሉን ተወለድኩሉን ኣብ ኣስመራ እዩ። ተምሃርኩሉ ቤት ትምህርቲ ኢተገመነን ድሕሪኡ ናብ ልኡል መኮነን ተማሂረ ማለት እዩ። ኣብ መንጎ ብዕግርግር ምኽንያት ኣብ ዓሰራይ ፍርቂ ዓመት ኣብ ተቋሪጹ ትምህርቲ። ተቋሪጹ ሕጂ ዝበዝሕ ግዜ ኣብ ከተማ ንውዕል ንዛወር ነይርና። በጋጣሚ ምስ ግርማይ ካሕሳይ ዝበሃል ምሳይ ዝተሓንቀ ስረ መጺኣቶ ካብ ወጻእሲ ንኽትስፈ ኢልና ኢና ወሪድና ንግሆ። ሕጂ እቶም ሰፈይቲ ኣብ ማዘጋጃ ቤት እቶም ሓሪፍ ዝበሃሉ ኣብኦም እዩ ነይሮም። ሰዓት 9 ደንጉዮም ስለ ዝኸፍቱ፣ 10 ስለ ዝኸፍቱ ንሕና ኣቐዲምና መጺእና። ብኡ ምኽንያት ባር ፊዮሪ ትበሃል ኬድና ቡን ክንሰቲ። ኣበይ ከባቢ? ኣብዚ ፊት ማዘጋጃ ቤት። እዚ ሕጂ ቤት ጽሕፈት ናይ ዞባ ማእከል ዘሎ ማለት እዩ። ኣነ ቅድም እየ ነይረ። መጀመርያ ክኣቱ ክብል ኣስካላ ምስ ረገጽኩ፣ ግርማይ ወይ ዓፋን ኢሉኒ፣ ኣጆኻ ኢለ፣ ድወ ቬርትረ፣ እታ ክልተ ጣውላ እየን እተን ናይ ጠጠው ነይረን። ስለዚ እታ ምስኦም ዘላ ጣውላ ንሓዛ ኢለ። ሕጂ እንዳመጻእናዮም ከለና ኣዘራረቡ ነይሮም። ኣብ ጥቕኦም ምስ መጻእና ናይ 20 ሰንቲሜተር እዩ ርሕቀት። ምሳና ምስ መጻእና ስቕ ኢሎም ኣስቂጦም። ሕጂ ኣብኡ ዘኸደና ኢድ ብኢድ ንምትሓዝ እዩ። ምክንያቱ ካብኡ እንድሕር ርሒቕና ኣብ ሴድያ ክርሽኑና ክእሉ እዮም። ብኡ ኢና ምስኦም ጠጠው ኢልና። ንሓደ ሰዓት ሰቲና፣ ቡን ሰቲና፣ ዋላ ሓንቲ ኣስቂጦም ገዲፍናዮም ኬድና ማለት እዩ። ምክንያቱ ነታ ስረ ክነስፍ ኢልና ኬድና። ሕጂ ግርማይ ስረ ተዓቂኑ ወዲኡ፣ ሕጂ ንማሕጃሕጃሕ ገጽና እንዳመጻእና ሓገዝቲ ጸዊዖም ኩሉ ኣኽቢቦሞ ጸኒሖምና፣ ብድሕሬና መጺኦም እዮም ሒዞምና። ሕጂ እቶም ሰለስተ ነይርና፣ በጋጣሚ ሓደ ዓርክና ከኣሎ ሽሙ እውን ኣበይ እዮም ዝሕዙኹም ዘለዉ ሕጂ? ኣብ ማይ ጃሕጃሕ፣ ኣብታ ስካላ ክንጅምር ካብኦም ሃዲምኩም ማለት እዩ፣ ካብታ ባርሲ ሃዲምኩም ኢኹም? ናይ ሃደምና፣ ገዲፍናዮም ኬድና። ምኽንያቱ ከም ፈሪሖም እዮም ንሳቶም ገዲፎምና። ድሓር ከምኡ ኣብ ብዙሕ ቦታ ከምኡ ስለ ዘጋጥመና ገዲፍናዮም ኢና ንኸይድ። ማጃሕጃሕ ክንጅምር ከለና ንክልቲኦም፣ ኣነ ሕጂ ደኒነ እኸይድ ነይረ። ክልቲኦም ተታሒዞም ተሪፎም፣ ኣነ ኣብ ማእኸል ነይረ። ሕጂ ኣብ ማእኸል ክሳደይ ሒዙ ኡዚ ተኺልለይ ማለት እዩ። ኣነ ኸዓ ካብቶም ክጻወቱኒ መሲሉኒ ካብቶም ኣዕሩኽተይ ተረኣኹ፣ ኩላህና ተታሒዝና። ኣብቲ ባር ፊዮሪ ዝጸንሑኹም ክንደይ ድዮም ዝኾኑ ነይሮም? ሰለስተ። ሰለስተ፣ ንስኹም ክልተ። ክልተ። ድወ ቤርትረ ድበልካ ንዑ እዩ ማለት እዩ፣ እወ። ክልተ ብሰለስተ ማለት እዩ። ምኽንያቱስ ካልእ ዕድል የብልናን። እሶም ግን ሰብ ሸጓጉጥ ኣይኮኑን ድዮም? ሸጓጉጥ የብሎምን? እንተለዎም ከ ካልእ ዕድል የብልናን። ምኽንያቱ ካብ ተመሊስና ክንሃድም እቲ ዝገደደ እዩ። ኣብ ጥቓኻ ግን ንኽልቴኻ ሓደ እዩ። ዋላ በዓል ብረት ይኹን ዝብለካ ብኢድካ ከም ሓይልኻ ዘዋጽኣካ። ወጺና ንማይ ጃሕጃሕ መጺና ማለት እዩ። ኣባይ እዮም ዝሕዙና ዘለዉ። ኣብ ማይ ጃሕጃሕ ብምንታይ ኣርኪቦምኹም? ተሓቢኦም ጸኒሖምና። እሶም ድዮም? ብግህዶ ኣይመጹናን። እሶም ድዮም ዋላ ወሲኾም ሰባት? ወሲኾም ሰባት ዳርጋ 15 ገለ ኮኑ ኣብቲ ሳዕሪ ናይ፣ ኣብቲ ናይ ፊዮሪታት እውን ዝተሓብኡ ነይሮም። ሕጂ እቶም ዝሕዙና ዘለዉ ብድሕሬና እዮም መፅኦም፣ ኣይረኣናዮምን። ሕጂ ኣብዚ ተኺሎምለይ ተረኣኹ፣ ኣነ ካብቶም ኣዕሩኽተይ መሲል ተረኣኹ፣ እሶም ከማን ተታሒዞም። ብረት ተኺሎምልኩም ማለት እወ። እዩ። ሕጂ ሓሓደ ሒዞምና ብቕድሚት፣ ድሕሬና ከዓ ሰለስተ ቅድሜና፣ ሰለስተ ድሕሬና። ኣብ ሰለስተ ቦታ፣ ኣብ ሰለስተ ቦታ ፈላልዮምና። ንዓይ ሰለስተ፣ ነቲ ሰለስተ፣ ነቲ ሰለስተ፣ ሓሓደ ከዓ ከም ሒዞምና ማለት እዩ። ከም ኣዕሩኽትና፣ እቲ ሰብ ንኸይፈልጥ፣ ረዳት ንኸይንረክብ ማለት እዩ። ሕጂ በዚ ኮማሳሪ ሓመሴን ጌርና ክሳዕ ጥቓ ሲኔማ ኣዝመራ ምስ በጻሕና ብድሕሪት ንግርማይ እንዳነድሐ ዳርጋ ናይ 10 ሜትሮ እንዳነድሐ ከይዱ። ስማዕ፣ እዚ ሰብ እዚ ሰላማዊ እዩ፣ ሰላም ገይሩ ከይድ ኣሎ፣ ግደፎ ኢለዮ። ተታሒዘ ከለኹ እዩ። ግን ሰሚዕኒ ከዓ ገዲፍዋ። ሕጂ ተታሒዝና በዚ ናይ ሲኔማ ሮማ ጌርና ንግብእ ኣቲና ማለት እዩ። ሕጂ ግብእ እትው ክንብል ከለና መዓት ናይ ፋሚሊ ኣጉዶ ገለ መለታት ወታደራት ደቆም ገለ ዝቕመጥሉ ንዕኡ ኣብ ውሽጢ ግቢ። ኣብ ውሽጢ ግቢ። ሕጂ ንዑ ሓሊፍና ናብኡ ሕጂ ብምንታይ እዮም? ብእግሪ እዮም ዝወስድዎም ብእግሪ። ዘለዉ? እወ። ንሕና ብእግሪ። ዓጂቦምኹም እዮም ዝኸዱ ማለት እዩ። እወ፣ ግን ሓደ ሰብ ብማኪና ኣምፂኦሞ ነይሮም። እታ ማኪና ክትወፅእን ንሕና ክንኣቱ ሓደ ኮይኑ ማለት እዩ። ሕጂ ነቲ ፋሚሊ ሓሊፍና ውሽጢ ንኣቱ፣ ሽዑ መን ንረኽቦ? ወዲ ሸቴ ዝበሃል ንረኽቦ ማለት እዩ። ኣነ እታ ማኪና ንዑ እያ ኣምፂኣ እየ ዝብል። ሕጂ ክበኪ ፀኒሕና፣ ጥራይ ስረ ገይሩ ካብ መዓንጡ ንላዕሊ ክዳን ኣይፀንሖን። እንዳበኸየ መፂእና። መኮነን ወዲ ሸቴ። መኮነን ወዲ ሸቴ እዩ ዝበሃል። እወ። መኮነን። መኮነን ወዲ ሸቴ። ሕጂ እንታይ ደኣ ክሳብ ሕጂ ወላ ሓንቲ ይበልኹን ኣይተሃረምኩምን፣ እሞ ንስኻትኩም ዕድለኛታት እዮም፣ ገድፉኹም እዮም ኢልና። እሱ እንዳበኸየ ይዛረበና ነይሩ። ሕጂ መፂኡ፣ ሕጂ ዓብ ዓቢ ባራካ እትዮምና። እቲ ዓቢ ባራካ ሕጂ ጥቓቲ ናይ መዝገብ ታሪክ ህይወት ዝወስድሉ ማለት እዩ። እቲ ባራካ ናብዚ ኮይኑስ ሓንቲ ኣስካላ ውፅእ ኢልካ ኣብ ላዕሊ እቲ ክስታይ፣ እቲ ታሪክ ህይወት ትወሉ ማለት እዩ። ሕጂ ንመጀመርያ ባራካ እትዮምና፣ ካብኡ ተፀዊዕና ናብቲ ኢንተርቪው ክንገብር ከድና ማለት እዩ። ሕጂ ታሪክ ህይወትኩም፣ ኩሉ ክፅሕፉ፣ ኣበይ ትቕመጡ፣ ኣበይ ተወሊድኩም፣ ኣበይ ክስታይኩም፣ ኩሉ ታሪክ ህይወት ተምሃሮ ምዃንና ኩሉ ሂብና ማለት እዩ። ድሕሪ እቲ ምሃብ ናብታ መኻዚኖ ተማሊስና። ሕጂ ኣብታ ዋርድያ ዝነበረ ግን ሓደ ገዚፍ ቀይሕ ኣምሓራይ ኣሻግሬ ድዩ ዋላ ገለ ዝብልዎ እሱ እዩ ከፊቱ እቲና። ዳሕራይ እውን ንሱ እዩ ናብቲ ክስታይ ወሲድና። ናብቲ ሕጂ መኽዘን ደእትወኩም እወ። ዘሎ። ሕጂ እቲ መኽዘን ከዓ ቁሪ እዩ ነይሩ፣ በረድ እዩ። ምኽንያቱ ኣብ ኩርናዕ ከምዚ ናይ ፍሪጅ ነገር መዝሓሊ ተሰቒልዎ እዩ። መነ መን ኢኹም ትኣትዉ ዘለኹም ሕጂ ዋ? ኣነን ግርማይን ኢና። ክልቴኹም ኢኹም? እወ። ወዲ ሸቴ ከዓ ምሳና፣ ካሎ ከዓ እወ። ይከኣሎ ሕጂ በየን መፅዩ? ካሎ ማይ ጃሕጃሕ እዩ ተራኺብና። ኣጋጣሚ እዩ። እወ፣ ኣጋጣሚ። እምበር መጀመርያ እምበር ኣብቲ ክልቴኹም ባር ኢኹም። ኣይነበረን። እወ። ንስኻን ግርማይን እወ። ጥራሕ ኢኹም ነይርኩም? ጥራይ፣ እወ፣ ክልቴና ጥራይ ኢና ነይርና። ይከኣሎ ኣብ ማይ ጃሕጃሕ ኣብ ማይ ይረኸብኩም። ጃሕጃሕ ነይሩ። ሳልሳይኩም ኮይኑ። እወ። እቲ ወዲ እሸቴ መኮንን ትብልዎ ዘለኹም እሱ ኣብ ውሽጢ ግቢና ረኺብናዮ። ማለት እዩ። ዛሕሊ ኢልካዮ። ዛሕሊ እንታይ ስለ ዝነበሮ እዩ? ብጣዕሚ። ሕጂ እቲ ዓቢ ሩም ሕጂ ዳርጋ 12 ንኣሽቱ ስታንሳ ነይርዎ። ሕጂ፣ እቶም ዝሓንቁ ማእኸል እዮም ተኸፊታ ንሳ ጥራይ ሸውዓተ ሸሞንተ ዝኾኑ፣ ንሕና ግን እሱራት ይመሲልና። ምኽንያቱ ሓፂርቲ ስረ ገለምታት ገለ ገይሮም እሱራት እዮም ዝመስሉ። ብፀግዒ ከዓ ሓደ ሬሳ ዝመስል ሰብኣይ ነዊሕ ወፂኡ ኣብኡ ደሳቐይዎ እዩ። በቲ መጀመርያ መእተዊ ከዓ ድምፂ ናይ ደቂ ኣንስትዮ መዝሙር ንሰምዕ ነርና። ሰኣሊ ለነ እንዳበላ ዝዝምራ ደቂ ኣንስትዮ። ጸሎት ድገብራ ነይረን። እወ። እሱር ኩሉ ሰዓት ጸሎት እዩ ዝገብር። ሕጂ ንሕና ኮፍ ኢልና ከለና ካብታ ክፍቲ ክልተ ስልጣንያ ሒዙ መፂና ሓደ። ሕጂ ሲ ግዜ ምሳሕ ስለ ዝኾነ ሲ እዚኣ ንኣኹም እዚኣ ንዓና ኢሉ ትግርኛ ዝዛረብ እዩ ከዓ። ሕጂ ኣርባዕተና ኮፍ ኢልና እታ ስልጣንያ ተቐሪባ ሕማቕ ኣይሓሰብናን። ሕጂ መጀመርያ ግን ኣነ ክበልዕ ርዳእኒ። እታ ስልጣንያ መን ሒዝዋ መፂኡ መግብያ? ካብቶም እሱራት ዝመስሉ ዝበልኩኻ ተኸፊታ ፀንሐት። ወሳቶም ተዳልዮም እዮም ምስ ደንዘዝና ክሓንቁና ማለት እዩ። ሕጂ እታ መግቢ እንታይ ኣለዋ? መርዚ ኣለዋ ማለትካ ድዩ? መርዚ እንታይ ድዩ መስለካ? ናይቲ በጻሒ ሰብ ኣሎ እንዳበለ ዋላ መይቱ ከሎ ቅበልዎ እዮም እቲ መግቢ። ሽዑ ብኡ ገይሮም ዝስምሙኻ። ስምእ ትብሉ ማለት እዩ። እወ። ሕጂ ቅድሚ ንማሕነቕቲ ምውሳዶም ማሕነቕቲ እኮ ናይ ረእኽዎን። በቲ መርዚ ጥራይ ወዲያ። ስሚ እዮም ድገብሩልኩም። ንስኹም ከዓ ጥዑይ እንጀራ መሲልኩም ጠሚኹም ስለ ዘለኹም ትበልዕዎ ማለት እዩ። ሕጂ ኣነ ሓንቲ ክጅምር ጥራይ ቅድሚኦም ክጅምር ርዳኣኒ። ግን ከመይ ኢለ ወዲቐ፣ ንሳቶም ክወድቁ ይረኣኹም፣ ኣነ ቅድሚኦም ወዲቐ ማለት እዩ። ኣይፍለጠንን እዩ። ወላ እቲ ማሕነቕቲ ከማን ኣይፍለጠንን ነይሩ። ሕጂ ካብኡ ኣብኡ ኢሎምና እየ ዝብል፣ ምኽንያቱ ትራቬራ ስረ ገይረ ነይረ፣ መዓኮሩን ገለን ሓያል ከሎ ተፋሕፊሑ ኩሉ ተቐዲዱ፣ ብራኹ ነዃል ገይሩ። ስታይ፣ ኣብቲ ውሽጢ ድዮም ክጎቱና ውዒሎም ሓፀልፀል ኣቢሎምና እሞ ገፅና ኩሉ ትራቬራ ተቐሪቱ ስረ ናይ ቀደም ከዓ ተሪር እዩ። ሓያል እዩ። ትራቬራ ኮይኑ እዩ ሳይ ገይርና። ካብኡ ሕጂ፣ ለይቲ ሰዓት 1 ተረኺብኩም፣ ሓደ ካብቶም ወተሃደር ዝሕልወኒ ዝነግረኒ። ንስኻ መግቢ ምስ በላዕኻ ህላወትካ ጠፊኡ እወ፣ ማለት እዩ። እቲ ማሕነቕቲ ይረኣኽዎን። እቶም ብጾትካ እውን ከምኡ በሊዖም ኣለዉ ማለት እዩ። እወ፣ ግን መን ወዲቑ ቅድም ኣነ ማለት እዩ። ምኽንያቱ ይረኣኽዎምን ንሶም ክወድቁ። እወ። ሽዑ ህይወትካ ኣበይ ረኺብካያ ማለት ሕጂ ኣበይ? ቅድሚኡ ግን ግርማይ የዕለብጥ ነይሩ። ምኽንያቱ ኣንበሳ ብምንቃውሲስ ዓው እናበለ ጭድር ነይሩ። ኣንታ ብህይወትና ደኣ ከይቡና ነንበሳ ደፈና። እዋ፣ ኣብቲ ከባቢ ሞት ሓንቲ እያ ኢለዮ። እቲ እዋን እቲ ኣብቲ ከባቢ ኣናብስ ነይሮም እዮም። እወ። ኣብ ግብስ ኣናብስ ነይሮም እዮም። እወ። ናይ ሰብ ለሚዶም እዮም ዝበሃል። ሰይሮም ተባቢሮም ኣብ መካነ እንስሳ ነበሩ። እወ። ሕጂ ምስ ጠመዩ ይኾኑ ዝነብሑ። ሕጂ ኢለ ሞት ሓንቲ እያ ኢለ። ዋላ ነንበሳ ሃቡና፣ ዋላ ሳይ ተኽኢልና ክንቃለሶ ኢና፣ ተበልዓና ከዓ ምርጫ ይብልናን ኢለ። ሕጂ ድሕሪ እታ መግቢ መፅያ። ሕጂ ደንዚዝና። ሕጂ ድሕሪኡ ካብቶም ዝሕልወን ዝነበረ በርከ ብደጋና እየ ዝሕሎ ነይረ ሆስፒታል። ሕጂ ናትካ ኣደሓሕናስ እገርመኒ እዩ። ወዲቕካ ከለኻሲ፣ ሮንዳን ፖሊስን እዮም መፅዮም። ሕጂ ሳንጃ ብረት ካብ ኣፍ ልብኻ እዩ ተመሊሱ፣ ናትካ ኣደሓሕናስ እገርመኒ ኢልኒ። ሽዑኡ ነቲ ናይ ሮንዳ ዝመፁ እቲ ፖሊስ ዓሚሩሎም። ዓሚሩ መርሚርና ኢና ንቐትሎ፣ ሕጂ ይኮናን ኢሉ፣ ናትካ ኣደሓሕና ገርመኒ ኢልኒ። ኣብቲ ናይ ግፍዒ ዘንበብክዎ ከዓ ክስታይ ማተይ ተደርቢና፣ እቶም ወጋሕታ፣ እዚ፣ እቶም ጎረባብቲ ኩሉ ተኣኪቡ መፂኡ፣ ሕጂ ሓንቲ ነርስ ንኹላህና ኢድና ሒዛህና። እዚ ህይወቱ ኣሎ ኢላ ኣብ ጉንቦ ኢድ ሒዛ፣ እሳ እያ ንሕክምና ወሲዳትካ እብሉኒ። ሕጂ 18 ሬሳ፣ እዋ። መበል 19። ንሕና ረቡዕ ኢና ተሓኒቕና፣ እዋ። 6 መስከረም። በዓል ደቂ ዓይነታ ዝበሃላ እሳተን ዓርቢ እየን ተቐቲለን። ኣብ ሓዝሓዝ እውን መማህራን ተቐትሉ ነይሮም ኢሎሞም። ናትኩም ሕጂ 18 ሬሳ። 6 መስከረም 1900 ክንደይን እዩ? 70 ክንደይን እዩ? 76። 76። እወ። ቅድሚ እቶም ብዝሒ እወ፣ ሽዑ ዝቕተሉ ነበረ፣ ብድሕሪኡ እዮም ኢኹም ሽዑ እዚ ሕብራዊ ነፈርቲ ትኪ ደውፅኣ ናይ ብኡ ገይሮም ሳይ ሸው ዘርእይሉ ዝነበሩ ግዜ እዩ። 6 መስከረም 1976 እወ። ነዞም 19 መንእሰያት እወ። ኤርትራውያን ኣብ ውሽጢ ኣስመራ ንርከበሉ ዘለና ከዓ ዕለት 7 እወ። እዮም ኣብ ቤት ማሕቡስ ወሲዶም ኣብ ግቢ መርዚ ኣብ መግቢ እትዮም ጠሚኹም ስለ ዘለኹም ምስ ተሰመምኩም ማሕነቕቲ ከዓ ቀፂሎም ማለት እዩ። ሞይቶም ኢሎም ክጉሕፉኹም ኣበይ እዮም ጉሒፎምኹም? ኮለጅ ላሳለ ገጀረት ኣብ ከባቢ ላሳለ እዩ ማለት እዩ። ከባቢ ገጀረት እወ። እወ። ኣብኡ 19 መንእሰያት ኢኹም። እወ። ኩላትኩም ደቂ ተባዕትዮ ዲኹም ዋላ ደቂ ኣንስትዮ እቶም ነይርኩም? ብሓንሳብ ተደርበና ኣብቲ ናይ ስታይ 10 ገለ ብልዎም፣ ግን እቲ ኩሉ ሬሳ ዝተኣከበ ኣብቲ እንዳ ምዉታት 19 እዩ። ካብ 19 ሳነ ጥራይ ድሒነ። 18 ሬሳ ማለት እዩ። ካብ 18 ሬሳ እስኻ ድሒንካ። እወ። ንዓኻ እውን 19። ሓኒቖምኻ እዮም። ካብ 19 እስኻ ኢኻ ትድሕን እወ። ዘለኻ። ኩሎም ግን ተሓኒቖም እዮም። ኩሎም ስም እወ። ከዓ ገይሮም ከዓ እወ። ሰሚሞም። እወ። እንታይ ኮንካ እንደገና ደሚርካ? ከም ዘይልለዩ እዮም ኮይኖም፣ ፈሓም ተቐይሮም ኩሎም። ኣደይ ሕጂ ነታ ነደ ግርማይ ወደይ ኣይኮነን ኢለን ጌጌንኦ። ወድኽን ኢለን ተማጒተን ኣብኡ። መልክዕኻ እውን ቀይሩ። ቀይሩ፣ ተነፊሖም ካርቦን መሲሎም ኩሎም። ንስኻ ኸ? ደሓር ኣነ ድነገሮኻ ሕክምና ማለት? እንደ ኣትየ። እወ፣ ደሓር ከ እንታይ ኢሎም ሽዑ ኸ? ኣዲኤ ብክንደይ ሓይሌን ኣሚነን ኣዲኡ። ንግርማይ። እወ። ንግርማይ ኣዲኡ ሲ ትሬሳ እወ። እውን መልክዑ ቀይሩ እወ፣ ማለት እዩ። ወደይ ኣይኮነን ኢለን። ሕጂ እወ። 19 ሬሳ ንስኻ መበል 19 ማለት ኢኻ። እወ። ኣብኡ ተደርቢኹም ከባቢ ላሳለ ገጀረት ኣስመራ እወ። ማለት እዩ። ንጽባሒቲ ህዝቢ ድመጸኩም ደሎ ሬሳ ኣሎ ኣብዚ ኢሎም። እወ። እታ ነርስ ብኸመይ መጽያ? ማለት ሲ ኣብቲ እዋን እቲ ኣብቲ ሬሳ ይእክቡ ገዛውታ፣ ነይሮም ድዮም? እወ፣ ኣብቲ ሓኻይ? ገዛውታ ክትርኢ ኢላ ምስ መጸት፣ ርእያ ተትኸይድ ኣነ ከማን ኣይምደሓንኩን ማለት እዩ። ንኹላህና ጉንቦ ኢድና ሒዛትና። ሕጂ ዝሎ ኢላ ሰብ ጸዊዓ ንሆስፒታል ወሲዳ ማለት እዩ። ስለዚ ዛንታ እዚ ኣብ ሆስፒታል እታ ነርስ እያ ትነግረካ ደላ። እታ ነርስ መን ትበሃል? ግደይ እያ ሽማ፣ ኣነ ግደይ ሽማ። ምኽንያቱ ብዙሕ ግዜ ትበጽሓኒ ስለ ዝነበረት። እቲ ሽዑ። እወ፣ ዝኾነ ነገር ከኣኒ ሞራል ክኾነኒ ትነግረኒ ነይራ። ዓፋን ተቐትሉ ዶ ዋላ ክስታይ ዝመጸ ሬሳ ከምዚ ኢሉ ናይ በዓል ብሹ ነጊራሃኒ። ሞራል ክኾነካ ኸኣ ናይቶም ጸላእቲ ኸኣ ትነግረኒ። ብፈዳይን ዝቕተሉ ነበሩ ኸኣ ትነግረካ ነይራ ማለት እዩ። በዓል ኮሎኔል ብሹ ግርማይ ሽሙ ኸኣ እቲ ናይ ጸላም ኣቑርደት 800 ዝቐተለ፣ ዳሕራይ ናብ ካርሸሊ ተቐይሩ ነስመራ። ሓደ ናይ ኣንደኛ ጣብያ እዩ። እቲ ራብዓይ ግን ካብ ኣዲስ ኣበባ እዩ መጺኡ። ልዕሊኦም እዩ ነስመራ ንምጥፋእ ዓሊሙ ዝመጸ እዩ። ገድሊ ኸኣ ተዓዊቶምሎም፣ ቀቲሎሞም ማለት እዩ። ሕጂ ኣነ 10 ኣለቃ ነይሩ ድሕልወኒ። ቤት ትምህርቲ ስለ ዘላ እታ ቤተክርስትያን ኣነ ክሳለም ክኸይድ እየ ኢለዮ። ሕጂ ኣብ መካነ ህይወት ሆስፒታል ናይ ቀደም፣ ሕጂ ኦረታ ደሎ ማለት እዩ። እታ እንዳ ሬሳ ክኣቱ ደልየ። ቤተክርስትያን እንዳ መድኃኔ ዓለም ደላ ማለት እዩ። ኣነ ግን ናብታ እንዳ ሬሳ ንክኣቱ እየ። ሕጂ ክሳብኣ ወሲድኒ፣ በል ሕጂ ብዚ እንዳ ሬሳ ክኣቱ እየ ኢለዮ። ኖ፣ ኣይትኣቱን ኢኻ ኢሉኒ። ምሙታት ኣለዎ ክርኢ እየ ኢለዮ። እሞ ኣነ ሬሳ ክርኢ ደልኒ ሕልወካ እየ ኢሉ፣ ሕጂ ኣነ ኣትየ ማለት እዩ። እታ ግርማይ ዘሎ ሞት ኣለካ ግርማይ ትበሃል። እቲ ግርማይ ዝበሃል ሞት ኣለቃ ግርማይ እዩ። ኣራይ። ሕጂ ኣትየ፣ እቶም ክልተ ኣቲኻ ናብቲ እንዳ ሬሳ? ኣትየ፣ እዋ፣ ሽዑ እቶም ክልተ ገነዝቲ በዓል ኣለም ዝበሃሉ ጸኒሖምኒ። ቀጠንቲ ሓደ ዓይነት ቁመቶም ገለምታት። ሕጂ ምስ ኣተኹ ፈሪሖም ግዲ ኮይኖም ምዝራብ ኣብዮምኒ። ኣንታ እዚ ደርጊ ደኣ እዚ ኩሉ ገልጊሎሞ ናይ 10 ደቂቕ ፍርናሽ ዘይህቦም እዩ እናበልኩ ኣትየ። ሕጂ እቶም ክልተ፣ ሳልሳይ ውጹዕ እዩ፣ ኣይመጸን። ሞይቱ ድዩ ወስታይ ዝፈልጦ የብለይን። እቶም ሰለስተ ሬሳ እዮም ኣብኡ ተደርብዮም። እዞም ሬሳ ትሪኦም ዘለኻ ናይ መን እዮም? እወ። ናይ መን እዮም? ሓደ ኮሎኔል ብሹ እዩ። እቲ ኮሎኔል ብሹ ርኢኻዮ? እወ፣ ርእየዮ። እወ። ድሓር ሓሙኽሽታይ ኤሌጋንተ እዩ ተኸዲኑ። እወ። ድሓር ጨጉርኻ ከምዞም ናይ ህንዲ እዩ። ለማሽ እዩ ብጣዕሚ። ለማሽ እዩ ጨጉሩ። እቲ ናይ ኣንደኛ ጣብያ ቀጢን እዩ። ሽልሕ ኢሉ ገጹ። እሱ ማህረምቲ ይፍለጥኒ፣ ብሹ እውን ብዙሕ ኣይፍለጥኒ። ናይቲ ግርማይ ግን ኣፍ ልቡ ኩሉ ፍሒሮም እዮም። ቤዛን ተጎልፎ እዩ ገይሩ ነይሩ። ኳድራት ቀይሕን ሰማያውን ዘለዎ። እቲ ሞት ኣለቃ። እወ፣ ሕጂ ብደም መሊእዎ እዩ። ሕጂ ኣነ ንዕኦም ርእየ ክወጽእ እየ ሓሲበ ነይረ። ሕጂ ጣውላታት መዓት መሳርሒ ነይሩ። ኣብ ደገ እተቐትለ ሰብ ኢዱ ሰይርካ ኣብኡ ተእትዎ፣ ሳንዱቕ፣ እቲ ከብዱ እንድሕር ተነፊሑ እውን ዝተንፍሰሉ ግምታት። ሕጂ ኣብኡ ከለኹ ዳርጋ ኣብ ባር ቢልያርዶ ካብ 40 ሰብ ቀቲሎም፣ ቀትሉ ኣለዉ። ኣነ ኣብቲ ናሙታት ከለኹ። ሕጂ ንዕኡ ርእየ ክኸይድ ክብል ሳንዱቕ ኣሎ ዝሓግዘና ይብሉኒ። ሕራይ ኢለ። ካላስ ነቶም ክልተ የእትየዮም ምስ ክዳኖም ኣብቲ ዝስሓብ ሳንዱቕ እዩ። መቐመጢ ሬሳ። መቐመጢ ሬሳ። ሕጂ ነቲ ግርማይ ግን ክልተ ኮይንና ኢና ኣልዒልናዮ። ምኽንያቱ በይነይ ከልዕሎ ኣይክእልን እየ፣ ክጽየቕ እየ። ደም ከይጽየቕ ክልተ ኮይንና ኣእቲናዮ፣ ናብኡ ዓጽየዮም ንሰፈረይ ተመሊሰ ማለት እዩ። ስለዚ ንስኻ እዚኦም ዝተቐትሉ ብፈዳይን ናይ ተጋደልቲ ዝተቐትሉ ኮሎኔል ብሹ እቲ ጨካን ዝነበረ፣ እቲ ሞት ኣለቃ ግርማይ ትብሎ ዘለኻ እውን ጨካን ዝነበረ፣ ሳልሳዮም እውን እቲ ዝበልካዮ ብዓይንኻ ንስኻ ርኢኻዮም ኢኻ ተቐቲሎም። እንታይ ተሰሚዕካ? ምኽንያቱ ብዙሕ ሰብ እዮም ኣጥፊኦም። ንዓይ ሕነ በስ ሓንጎለይ ሓውየ እየ ዝብል። ምኽንያቱ ሕነ በዓል ግርማይ ገይረ እየ ዝወስዶ። ነቲ ዝቐተሎም ከማን ኣመስጊነ። ምኽንያቱ ሲ ምስቲ ዝነበረኒ ስታይ ሲ ዳርጋ ከም መድሃኒት ኮይኑኒ እዩ። ምኽንያቱ ምስቲ ዝገበርዎ ግፍዒ ትሪኦ ከለኻ። ክፍለ ማርያም፣ ሲስተር ወይ እታ ነርስ ግደያ ኣድሒናትካ፣ እሳ መጺኣ ከኣ ሞራል ትህበካ ነይራ። ዋላ እቲ ዝኾንካዮ ኩነታት እውን እሳ እያ ኣብሪሃትልካ። ብኸመይ ድሒንካ? ሓደ ስሚ ተሰሚምካ ኢኻ፣ ከምቶም ብጾትካ። ካልኣይ ተሓኒቕካ ኢኻ። ከም ተሓነቕካ ምልክታት ነይርካ ድዩ? ብኸመይ ከ ድሒነ ትብል? እወ፣ ሕጂ እንታይ መስለካ፣ ኣነ ዝበላዕክዎ ነገር ኣብ ከብደይ ኣይቀውምን እዩ። ሕጂ እቲ ዝበላዕክዎ መርዚ ኣምሊስኒ ከይተፈለጠኒ። ሕጂ ቀጠልያ ጎልፎ ነይራ። ሕጂ እታ ጎልፎ ሲ ቀዳማይ ልዛይ ወሪዱ። ሻሽ ኣምሲልዎ ነቲ ሕብሪ በሊዕዎ። ካልኣይ ደም፣ ኣብ ሳልሳይ ፈርሲ፣ እቲ ደም ምስ ተወድአ እቲ ፈርሲ ማለት ድኹም ፈርሲ። ከምዚ ዝሰኣላይ ዝሰኣሎ፣ ከምኡ መዘከርታ ኢለ ኣቐሚጠያ ኸዓ ኣጥፊኦማ እምበር፣ ከም ስርዓት፣ ከም ስእሊ እያ ካብ ኣፍና ዝወፀ ዝረአ ነይሩ። ስለዚ እሱ፣ ካብቲ ስምስ ደሓንካ? እወ። ሓኒቖምኻ እዮም፣ ግን ኣይገደፉኻን። እወ። ካብቲ መሓነቕቲ ብኸመይ ደሓንካ? እዚ እቲ መሓነቕቲ ኣዕጊሩ ይቀትለካ። ኣይረኣኽዎን። በቲ መርዚ ስለ ስታይ ዘበልኩ፣ ን6 ሰሙን ከዓ ኮማ እየ ነይረ። ኣይፍለጠንን ነይሩ። እወ። 6 ሰሙን ሙሉእ። እዛ ነርስ ግን ኣብ ጥቓኻ ኣላ ኩሉ ግዜ። እወ፣ ሞራል ትበኒ፣ ኣጆኻ ትብለኒ። እቲ ናይ ስታይ ግን ኣይነገረትንን። ኣነ ግን በቲ ምልሳ ንሳ እየ ድብል። እሳ ከም ደሓነትካ ትፈርህ እውን እያ፣ ምኽንያቱ ክትፍለጥ እውን ኣይትደልን እያ። እወ። ምኽንያቱ ንስኻ ተተመርሚርካ እውን ኣድሒናትኒ ተኢልካ ንሳ እውን ክትቅተል ስለ ትኽእል፣ ከም ዝደሓንካ ኩሉ ግን ትነግረካ ኣላ። እወ። ከምዚ ኢልካ ኢኻ ጸኒሕካ፣ ከምዚ ኢልካ ኢኻ ጸኒሕካ ትብለካ ኣላ፣ እሳ እያ ማለት እዩ። ዝመጸ ሬሳ ትነግረኒ። ኣነ ኸ ካልእ ቦታ ይብለይን። ከም መዘናግዒ ናብኡ እየ ድኸይድ። ክሳድካ ተሓርሒሩ ዶ ነይሩ? እወ፣ ኩሉ ተሓርሒሩ፣ ደም ዓይነይ፣ ደም ኩሉ ብምሉእ እዚ ተሓርሒሩ እዩ ነይሩ። ስለዚ ሓኒቆ እዚ ኢደይ እውን ብምሉእ ግድነት እዚ ተሓኒቅካ ኢኻ ማለት እዩ። እወ፣ ምስቶም ተሓነቆ ገመድ ጸኒሕካ እዩ። እዚ እውን ኩሉ ናይ ደም ክሳይ ሱር ኣንዲዶሞ እዮም። ኣብ እግርና ዘሎ፣ ኣብ ኢድና ዘሎ ኩሉ። እወ። ብኤሌክትሪክ ዘይበጽሕዎ ይነብር። ኣብዚ ጠፊኡ፣ ብዚታት ንዳል ናይ ኤሌክትሪክ ነይሩ። ኣብዚ ገጽካ? እወ። እዚ ገጽና ኩሉ ተቐሊጡ ኸይድ እዩ። ናይቲ ምጉታት ድዩ ዋላ እንታይ? ሕጂ፣ ማለት ሓደ ሰብ ብማሕነቕቲ ተቢልካዮ ብዙሕ ነገራት እዩ ምልክት ዘርእዮ። ሓደ ዓይኑ ይፈጥጥ፣ እዚ ደም ስሩ ይጋታተር እዩ፣ በዚ ትንፋስ ስለ ተሓንቆ ዘለኻ ይዓፍር፣ ብዙሕ ነገራት እዩ ዶ? እንታይ ምልክት ጸኒሑ ይብሉኻ ወይ እንታይ ኢላ ነጊራትካ? ምልክት ኣብታ ጎልፎ እየ ርእየዮ። ምኽንያቱ 6 ሰሙን ኣይፍለጠን ነይሩ ወይ ከም ዘለኹ። ሕጂ ውሽጢ ውሽጢ ሓውዩ፣ እቲ ነብሰይ ግን ዝያዳ ኣብ ሕቆይ እዩ ነይሩ እቲ ክስታይ። እዚ ሕቆይሲ ደይ ናተይ ኮይኑ ይስምዓኒ፣ ዋላ ሓንቲ ተሃሪሙ ተተንክዩስ ክስታይ ኣይፍለጠን። ካብቶም ሕጂ ተኣሲርኩም ዝነበርኩም ሰለስተ ብሓንሳእ ነይርኩም። ንስኻን ግርማይን ኣብታ ባር ፊዮር ነይርኩም መጀመርያ። እወ። ድሓር ይከኣሎ ኣብ ማጃሕጃሕ ተሓዊስና ኢልካ። እወ። ክትኣትዉ ከለኹም ኣብቲ ብእግሪ እዮም ወሲዶምኹም እንዳኸብከቡ ማለት እዩ። ንግቢ እዮም ኣእቲኹምኹም ውሽጢ። እዚ ሕጂ ቤተ መንግስቲ ዘሎ ማለት እዩ። ናብኡ እዮም ኣእትዮምኹም። ኣብኡ ምስ ኣተኹም ከዓ እዚ መኮንን እሸቴ ወይ ወዲ እሸቴ ኢኹም ትረኽብዎ ዘለኹም። እወ። እዞም ሰለስተ ተቐቲሎም ዶ ሽዑ? ሰለስቲኦም ድዮም? ዝደሓነ ኣሎ ኣብቲ ማሕነቕቲ? ዝደሓነ የለን፣ ኣነ ጥራይ እየ ድሒነ። እሶም እውን ተሰዊኦም እዮም፣ ተቐቲሎም እዮም ማለት እዩ። እወ። ንስኻ ኢኻ ድሒንካ ካብ ኩሎም። ደሓንካ ኣብቲ ሆስፒታል ድሕሪ 6 ሰሙን ኢኻ ሃለዋትካ ፈሊጥካ። እወ። መን እመላለሰካ ነይሩ? መን ኣልየካ ነይሩ? ብዙሕ ሰብ ክርኢ ዝመጽእ ነይሩ። በስመራ ሕኑቕ ድሒኑ ተባሂሉ ብዙሕ ሰብ እዩ ዝመጽእ ነይሩ። ከም በዓል ሕጂ ኣብቲ ግዜ ስለ ዘይፍለጠኒ ሓደ ካብኦም ዘርኣይ ክገልጾ ዝኽእል። እወ። ደሓን ዘርኣይ ክንሓቶ ኢና ብዛዕባ እቲ ናትካን ዝነበረ ኩነታትን ማለት እዩ። ፈለማ ሙሉእ ስምካ ክትነግረኒ ኣቕርብ ኣብላ። መጀመርያ የቐንየለይ ኤፍሬም፣ እዚ ንዓና ረኺብካ ነቲ ታሪኽ ነቲ ሓቲ ንእሽቶ ወለዶ ክፈልጦ ክግለጽ ደስ እንዳበለኒ እዩ። ካብኡ ቀጺለ ክፍለ ማርያም መተዓቢተይ ወዲ ገዛውተይ ኣብቲ ግዜ እቲ ከባቢ 76 ኣቢሉ እዩ፣ 1976 ዓፋኝ ጓድ ዝበሃሉ ነይሮም ኣብ ኣስመራ። ሰብ ድቐትሉ፣ ድሓንቁ፣ ንክፍለ ማርያምን ንግርማይን ንከኣሎ ወልዱን ኣብ ማጃሕጃሕ እትዎም። እዚ ዘረባ እዚ ሽዑ ንሰምዖ ክፍለ ማርያም ተታሒዙ ኣብ ማጃሕጃሕ፣ ከኣሎ ተታሒዙ ክብሉና ከለዉ ንኽንሪኦም ኢልና እውን ፈቲና ነርና ከይድና፣ ግን እቶም ዓፋን ጃው ወሲዶሞም ንግቢ ገጦም ኣትዮም። ብድሕሪኡ ዝሰማዕናዮ ታሪኽ ሓኒቖም ደርብዮሞም ኣብ ከባቢ ላሳሌ ተባሂሉ ከምዚ ሰሚዕናዮ። እቲ ናይ ክትበጽሖ ከይድካ ዶ ወይ ቤተሰብ ድበጽሖ ትፈልጥ ዶ? እወ፣ ድሕሪ ነዊሕ እዩ ግን ንሱ። ድሕሪ ነዊሕ ክበጽሖ ኢለ ከይደ ኣለኹ ብሆስፒታል። ኣነ ዝክር ከማን ሻምበል ዛይድ ዝበሃል ነይሩ፣ ናይ ድጓና ሓለፋ። ብኡ መገዲ ኢኻ ትኣቱ ንሆስፒታል ገለ መለ። ከይደ ነይረ፣ ርእየ ሽዑ እውን ኣነ። ዘርኣይ ሙሉእ ስምካ መን እዩ? ዘርኣይ ወልዱ። ዘርኣይ ወልዱ። ንስኻ እውን ደቂ ገዛውቲ ዲኹም ነይርኩም ዋላ? እወ፣ ገዛውቲ ኢኹም ነይርኩም። መተዓቢት። እስከ ኩነታት ኣስመራ ከመይ ነይሩ እቲ እዋን 75፣ 76? መቸም ንድሕሪኡ ካብ 74 መወዳእታ ጀሚርካ ሲ ቅትለት ኣብ ልዕሊ ህዝቢ ኣስመራን ከባቢኡን እዩ ዝፍጸም ነይሩ። ብፍላይ ከዓ መንእሰያት እዮም እቶም ታርጌት ዝኾኑ ነይሮም እሞ እስከ ከመይ ይገብሩኹም ነይሮም? እወ፣ እዚ ሕጂ ሓሊበት እባ ኦሮታ ዝበሃል ዘሎ ሆስፒታል 35ኛ ክፍለ ጦር እዩ ዝበሃል ነይሩ። ዝበዝሕ ግዳይ ኣብቲ ዝኾኑ ነበሩ ደቂ ጨሎት፣ ንዓዲ ከተማ ውዒሎም ንዓዶም ክምለሱ ንሳቶም ድፋዕ እዚ ሓሊበት ደሎ ሕጂ፣ እወ፣ ሓሊበት እዚ ሓሊበት ደሎ ኣብ ድፋዕ ኮይኖም እዮም ትኩስሎም። ሕጂ ካብ ኩሉ እቲ ንዓና ዘሸግረና ነበረ እቲ ሬሳ መምስ ብሽክለቶ ምስ ወደቐ ስጋዕ ካብ ገገዛውትና ከይድና ኣንሶላ ኣልዒልና ታሴራ እንተለዎም ንፍትሾም መን ምዃኑ ክንፈልጥ ነቲ ኣንሶላ ነንጥበሎም ነርና። ካብኡ ሓሊፉ ኣብ በዓል ማጭሆት መዓት ዝቐተልዎም ኣለዉ። ባዕሉ ዶክተር ጴጥሮስ ሓኒቖም ኣብኡ ደርብዮሞም። እቲ ዓፋኝ ጓድ ዝበሃል ስጋዕ ኣብ ቤተክርስትያን ዝልዎ ሰብ መጨም እዮም ዝወስዱ ነይሮም። ብናይ ክድንቲ ቮልክስቫገን ማኪና እያ ነይራ። ብኣ ገይሮም እዮም ነቲ ህዝቢ ራዕድን ሽበራን ዘእትውሉ ነይሮም። ዘርኣይ፣ ማዕረ ክንደይ እቲ መንእሰይ ይባሳጮ ነይሩ? ብጣዕሚ ይባሳጮ። ምብስጫው ጥራሕ ደይኮነ ከዓ፣ ምክንያቱ ፀላኢኻ እውን ተዕገርጊርካ ሰላም ተሲእንካ ኣንፃሩ ክትምክት ስለ ዘለካ ናብ ገድሊ ክንደይ ይወፍር ነይሩ? ገድሊ እቲ ብስጭት መጀመርያ ትባሳጨዎ ወይ ትጭነቕዎ ነበርኩም ንገረኒ። ምግዳል ደኣ ንኸይድ ነርና። ኣነ ገዛ ርእሰይ 43 ገፂ ይኸውን። ብዓዲ ሸኻ ጌርና ክንከይድ ኮማንድስ ክሕዝዎም እዮም ኢሎምና። ተጠዊና ብኻዝዮን ጌርና ንርእሲ ዓዲ ወሪድና። ኣብቲ ግዜ እቲ ተጋድሎ ሓርነት እዮም ነይሮም ኣብ ባሕሪ። ንሳቶም ሽዑ ናይ ከተማ ናይ ቸንቶ ኳትሮ ክሰርሑ ኢሎም፣ ኣነ፣ ገነት ቀለተ፣ ኣበለይ፣ ኤልሳ ማሬ፣ ፍጹም ስመይ፣ ኣብርሃም ዮሃንስ፣ ዳዊት፣ ሸውዓተ ሸሞንተ ኢና ነና። ካብኦም ሰለስተ ኣብ ከተማ ክሰርሑ ኢሎም መሊሶምና። ሽዑ እቲ ዝኾነ መንእሰይ ይወፅእ እዩ ነይሩ። ንደልይዎ ወስድዎ፣ ንደልይዎ ከዓ ወይ ኩንታል በሊዕካ ምፅባእ ዝብል ዘረባታት እዩ ነይሩ። እምበር ኩሉ ዝወፅእ እዩ ነይሩ። እወ፣ ሕጂ እዚ ቅድሚ 75 ድዩ ዋላ? ካብ ቅድሚ 75፣ 75 ቀፂሉ እዩ፣ ውሒዙ እዩ። ሕጂ እስቲ ቅትለት ምስ ጀመሩ እምበር ብብዝሒ ድወፅእ ነይሩ መንእሰይ? ቅትለት ምስ ተጀመረ እሞ ወላ ሓደ ዝተርፍ ኣይነበረን። ዋላ ስድራ ቤታት እውን ወፅያን ነይረን። እስከ ንገረኒ፣ እቲ ከባቢ እንታይ ይመስል ነይሩ? ንኣብነት ቅትለት ፍጹሙ ጥራሕ እንዲና ንብል። ንኣብነት በዓል ወክድባ መዓት ህዝቢ ቀቲሎም፣ እቲ ሃዳሞ ኣንዲዶም እዮም። ካልኦት ዓድታት ብፍላይ ሕጂ ጸብጻብ ምስ ተገብረስ 57 ዓድታት ከባቢ ኣስመራ ደለዋ እየን ቅትለት ተፈጺምዎን። እቲ ህዝቢ ምስ ተደመረ እውን እቲ ግዳይ ደኾነ ልዕሊ 11,000 ይመጽእ ደሎ እሞ። ኣብ 75 ሕጂ ንዝባን ስቀይ ዝበሃል ኣብቲ ገዛውትና በብሓደ እንዳኣተዉ በዓል ትኩእ ዝበሃሉ ሜካኒኮ ነይሩ ወዲ ኣርባዓ ኣስመራ ንዕኹም ቀቲሎሞ። ሽዑ ኩላህና ከም ስንባደ ሓዲሩና ማለት እዩ። ገዛ ገዛ ኣትዮም እውን ዝደልይዎ ሰብ ይወስዱ ነይሮም፣ ይቐትሉ ነይሮም። ገለ ዝዝክሮም እንታይ ኣለዎ ሕጂ? ብዘይካ በዓል ትኩእ ካልኦት? በዓል ትኩእ ኣብ ዝተፈላለየ እዋን ገሊኡ ቅድም ገሊኡ ድሕር ዝበለ ተቐትሉ እቲ ሽዑ ደቂ ከባቢኻ እቲ ነግረካ ይንሃር። እቲ ብመቕተልቲ ተቐትሉ ቀዲመ ነጊረካ በዓል ዶክተር ጴጥሮስ መምህር ኣብ ዩኒቨርሲቲ ነይሩ። ኣብቲ ገዛውትና ኣብቲ ማይጨወት መፂኦም ቀቲሎሞ ትኩእ። ትፈልጥዎ ብቐረባ ነይርኩም ዶክተር ጴጥሮስ ዋላ? እወ። ውሩይ እዩ ነይሩ። ውሩይ ነይሩ፣ ግን ብዙሕ ሰብ ፈልጦ ነይሩ። መምህር ስለ ዝኾነ ፈልጦ ነይሩ ሰብ። ዶክተር ጴጥሮስ ብዙሕ እዋን ኣብ ደገ ኣብ ስዊዝ ከይዱ ተማሂሩ። እወ። ናይ ማስተርስ ነይሩ፣ እወ፣ ዳሕር ናይ PhD ገይሩ ዝመፀ እዩ። እወ። ሓደ ካብቶም ብኢኮኖሚክስ ኣብቲ እዋን እቲ ዝተምሃሩ ኤርትራውያን ኣዝዮም ውሕዳት ሓደ እዩ ነይሩ። ይቆንእሉ እዮም ነይሮም። ምእንቲ ኤርትራ ከዓ ዋላ ንተምሃሮኦም ከተዕልል ከለኻ ብዙሕ ግዜ ኤርትራ ንበይና ሃገር ምዃና ብዙሕ እዩ ዝምህሮም ነይሩ ብዝተፈላለየ እሞ ይፈትውዎ ከም ዘይነበሩ እዮም ዝግለጽ። ዝግለጽ። እወ። ሕጂ ወሪኡ ከመይ ነይሩ በስመራ ኣብቲ እዋን እቲ ናይ ዶክተር እቲ ጴጥሮስ? ዓብዪ ጸገም እኮ እቲኦም ኔቪ ደቂ ኣስመራ እዮም፣ ኣብ ኣልፋን እዮም ዓብዮም። ምሳና ከማን ፈልጡና እዮም፣ መተያታትና ባር ገለ ዝኣትዉ እዮም ነይሮም። በዓል ዮናስ ዝበሃሉ ኔቪ ነይሮም። እዚኣቶም ብቐሊሉ እዮም ክረኽብዎም ዝኽእሉ። ነቶም ከም በዓል ጴጥሮስ እዚኦም ሕጂ ኤርትራውያን ድዮም፣ ተጋሩ ድዮም፣ ኣምሓሩ ድዮም? ገሊኦም ተጋሩ እዮም፣ በዲኦም በቦኦም፣ ገሊኦም ኣምሓሩ እዮም፣ ክልኦም እውን ኤርትራውያን ነይሮም፣ ኣብኡ ዳዕበዩ። ንሶም ኔቪ ተኸተቡ። ምስ ኔቪ ተኸተቡ። ሕጂ ከምኡ ስለ ዝኾነ እኮ እቲ ጸገም ነይሩ። እቶም ኣብ ኢሴፓ እውን ዝኣተዉ ነይሮም። ሕራይ ናብ ክፍለ ማርያም ክንሰግር ኢና። ክፍለ ማርያም፣ እስከ ተቐተሉ ብዘይካ እዞም ሰለስተ ብጾት ዝነገርካኒ ማለት እዩ። ናይ ቀረባ ኣዕሩኽካ እዮም እዚኦም። ሓደ ግርማይ እዩ። ግርማይ እውን ከም ዘዕለልካኒ በይኑ እውን ዘኽታም ምንባሩ ወይ ሓደ ምንባሩ ንወለዱ ኢኻ ነጊርካኒ። ብዛዕባኡ ክትነግረና ኢኻ። ግርማይ፣ እቲ ሓደ ይከኣሎ፣ ሳልሳዮም ከኣ እቲ ወዲ እሸቴ ከኣ መኮንን እዩ እሞ፣ እስከ ግርማይ ንስኻን ብፍላይ ከኣ ኣዕሩኽ ኢኹም ቀንዲ ነይርኩም። ከመይ ዝበለ ዕርክነት እዩ ነይርኩም? ጽቡቕ ዕርክነት እዩ ነይርና። ብዙሕ ነገር ኢና ብሓንሳብ ንገብር ነይርና። ሓደ ግዜ ኣብዚ ናይ ሰታንት ኦቶ፣ እቲ እንዳ ፖሊስ ዘሎ፣ እወ፣ ስድስተኛ ፖሊስ ጣብያ። ብኡ ብገዛ ትምህርቲ ስለ ዘይነበረሲ፣ ናብኡ ገጽና እንዳኸድና፣ ሕጂ እቲ ራድዮ ማሪናዮ ብምሉኡ ተኸቢቡ ጸኒሕና። ሕጂ እቶም ኣርባዕተ ሞት ኣለቃ ናባና መጺኦም። ሕጂ ኣብ መንጎ እሶም እንዳመጹና፣ ንሕና እንዳመጻእናዮም ኣብ መንጎ ባር ኣውሮራ ተረኺብና። ባር ኣውሮራ። ሕጂ ሒዝናዮም እንዳበሉ ከለዉ፣ ኣብታ ባር ኣቲና ከምዛ ዘይረኣናዮም። ሕጂ ኣቲና ቡን ጠሊብና፣ ሰዓት ጌርና፣ ንሶም ከኣኒ እቲ ቦርታ ሒዞሞ ኣርባዕቲኦም፣ ክልተ ብክልተ ኮይኖም፣ ክሳዕ ንሕና ንወጽእ ጠጠው ኢሎም ማለት እዩ። ሕጂ መንጎ እታ ባሪስታ ባዕላ መጺኣ፣ "ክትወጹ እንድሕር ኮይንኩምሲ ብድሕሪት ኣለኩም" ኢላትና። እቲ ኩነታት ሪኣቶ። እወ፣ ግርማይ ሕራይ ኢልዋ፣ "ኖ፣ ሪኣ ትምጻእ" ኢለዮ። ሪኣ ትምጻእ ምስ በልክዎ፣ ሪኣ መጺኣ፣ "ብኹሉ ተኸቢብኩም ኣለኹም" ትብለና። ሕጂ እታ ዝሓሸት በቲ ዓቢ ማዕጾ ምጻእ እዩ። ክትማጎት ትኽእል፣ ተብል ትኽእል። ሕጂ ብኡ ወጺእና፣ ወንበዴታት ግልምታት ኢሎም ሒዞምና። ንሕና ደቂ ዓዲና፣ ተምሃሮ ኢና፣ ኣብዚና ንቕመጥ፣ ወንበዴታት ኣይኮናን። ምስ ተማጎትናዮም ሽዑ፣ ካላስ፣ እዚ ዓቢ ናይ ሳዕሪ መቐስ ገይሮም ጨጉርና ቆሪጾምና፣ ካላስ፣ ማኪኔታ ኣእቲናሉ ከይድና። ማለተይ ከምዚ ሲ ብዙሕ ነገር እዩ ዝርከብ ነይሩ ኣብ ዝኸድካዮ ቦታ። ግርማይ ከመይ ዝበለ እዩ? ንኣብነት፣ ሓደ ንስድርኡ እዩ ከምዚ ትብለኒ ነርካ። እስከ ከመይ እዩ ድሕረ ባይትኡ? ምኽንያቱ ግርማይ መን እዩ ዝበሃል? ግርማይ ካሕሳይ እዩ ዝበሃል። ወዲ ጣላ እዩ። ሕጂ ኣቡኡ ብንእሽቱ እዩ ሞይቱ። ወዲ 3 ዓመት ማኪና ተገምጢሉ እዩ ሞይቱ ዝበሃል። ኣዲኡ ኸኣ ወዲ 3 ዓመት ከሎ ኣብ ስድርኡ ሓወቡኡ ምስ ረከበቶ ብድሕሪኡ ኣበይ ከም ዝኣተወት ኣይፈልጣን እዩ። ሕጂ ሓደ ሓደ ግዜ ከም ሰብ ኣደይ ተድሪኣ ኢሉ ዝዘውር ብዙሕ ግዜ። ሕጂ ንሱ ዝኣምን ግን ምስቶም 800 ዝተቐትሉ በቑርደት ኣብኡ ተቐቲላ ኢሉ እዩ ዝኣምን። ሕጂ ሓንቲ ህንቲ ይነበሮን። ሕጂ ኣነ ምስ ተሳእኹ ግርማይ እኮ መይቱ እዩ ገለ፣ እሱ ክድሕን ነይርዎ፣ ኣነስ ኣደይ ርእየ፣ እሱ ክትስእ ነይርዎ ኢለ። ሕጂ ክሳብ ሕጂ ዝክርዎ። ምኽንያቱ እቲ 10 ሰዓት ኣደይ ኢሉ ኮለል ዝብሎ ረኣየኒ ነይሩ። ነዲኡ ከይረኸባ እዩ ሞይቱ ማለት እዩ። ኣቦኡ እውን ከም ዝበልካ ኣቐዲሙ ሞይቱ እዩ። እምበር ኣብ ትምህርቲ ንፉዕ፣ ደፋር፣ ንፉዕ እዩ ነይሩ። ዲሒንካ ደህንነት ከዓ ኩሉ ግዜ ኣለዉ። እቶም ናይ ጸጥታ ናይ ደርጊ ከዓ ኣለዉ። ኣብ ሆስፒታል ከም ድሌቶም እዮም ዝኣትዉ። ነተማሓኻይም መፈራርሕዎም እዮም። ብዙሕ ጸገማት እዮም ዝገብሩ ነይሮም። እወ፣ ክልተ ግዜ እኮ ክወስዱኒ ኣብኡ መጺኦም። ሕጂ ሲ ኣይመጹኻን ዶ? ኣብ መጺኦም ነይሮም። እቲ መጀመርያ ድሒኑ ምስ ሰምዑ መጺኦም ፌሮ ናይ እግሪ ክስታይ ኣእትዮሙለይ። መሊሶም ኣብ ክልተ ሰሙኑ ከዓ ክወስዱኒ መጺኦም። ሓካይም ግን ከልኪሎሞ፣ ምኽንያቱ ደሙ ርእሱ ደይቡ ስለ ዘሎስ ክትወስድዎ ኣይትኽእሉን ኢኹም ኢሎም ከሊኦሞም። እምበር ብዙሕ ግዜ እዮም ዝፍትኑ ነይሮም። ግን ዝያዳ ዝጠቐመኒ ዶክተር ይትባረኽ እዩ። 8 ወርሒ ሒዝኒ ኣይሓወየን እናበለ። እምበር ብዙሕ ግዜ እዮም ዝመላለሱ ነይሮም። ፈሊጡ ድዩ ኣይሓወየን ድብል? እወ። ፈሊጡ ምሽ? እወ፣ ክወስዱኒ ስለ ዝደልዩ። ሕጂ መጀመርያ ምስ ተሳእኹ፣ ሓደ ናይ ቃል መጠየቕ መጺእኒ ካብ ግቢ ድዩ ዋላ ካብ ስታይ። ሕጂ መጀመርያ ግዜ ተስየ። ሕጂስ እቶም ከባቢ ናተይ ከኣ ጠላዕ ጻወቱ ንዓይ ከዘናግዑ ኢሎም ኣብዚ ኣፍ ልበይ። እንደገና መጺኡ እሱ። መጺኡ መን እዩ ሓኒቕካ ብለኒ። ሕጂ ምኽንያቱስ ባዕሎም ቀቲሎምኻ ከለዉ ተመሊሶም ከም ሓተት ዝኸውን ሓሪቐ ዓኽ ኢለ ጡፍ ኢለሉ። ኪድ ረሓቕ ኢለ። ሕጂ ንጽባሒቱ ሽዑ ዋላ ሓንቲ ኣይገበረን። እታ ጥፍጣፍ ደሪዙ እዩ ከይዱ፣ ንጽባሒቱ ዓፋን ሰዲድለይ ማለት እዩ። ሕጂ ክልተ ዓፋን መጺኦም ሽጉጥ ኣብ ኢዶም ገይሮም ተስእ ኢሎምኒ ካብታ ዓራተይ። እንደገና እቲ ዝተሓነቕኩሉ ክዳን ሲ እንታይ እዋን ፈሊጦሞ ወሲዶም ንዑ ተኸደኒ። ጨና የቕርብኒ እዩ። ኣይክደኖን እየ ኢሎም። ወይ ትቕተል ወይ ትኽደነን። ሕጂ ተኸዲነየን ማለት እዩ። ኣብ ቦርሳ መጽእ፣ ኣብታ ቦርሳ ድጉርጎራላ። ሕጂ ኣብኣ ናይ ሬሳ ማኪና ትጸንሓኒ ማለት እዩ። ሕጂ ሳንዱቕ ግን ሓድሽ ነይርዋ፣ ንዓይ ኢሎም ኣየምጽዎን እዮም። ሕጂ ብድሕሪት እቶ ይብሉኒ ኣለዉ፣ ኣብቲ ሳንዱቕ ዘለዎ ሬሳ ብድሕሪት። ሕጂ በቲ ሓደ ወገን ከኣ እታ ማኪና ዝጠቐመትኒ ስያፍ ኮይና፣ እቶም ካልኦት ኣይርእዩንን እዮም ዘለዉ፣ እቶም ኣብ ቦርታ ዝጽበዩ ዘለዉ። ሕጂ ንሳቶም ብሓይሊ ከእትዉኒ፣ ኣነ ክድርብዮም ዳርጋ ሰለስተ ግዜ ደርብየዮም ማለት እዩ፣ ምሽጉጦም። ብሓይሊ ከእትዉኒ ጥራይ እዮም ዝደልዩ ነይሮም። ሕጂ ኣብ መንጎ ናይ ሻምበል ባሻ ዛይድ ከኣ ኣርባዕቲኦም ተሰሪዖም ስቕ ኢሎም ክፈርሕዎም መዓት እዮም ነዞም ዓፋን። ሕጂ ኣብ መንጎ ኣቦይን ኣቦይን ሲ ብታክሲ ገይሮም መጺኦም ሃንደበታዊ። ርኢ ምስ ኣበልዎም ሲ ሰላሕ ኢሎም ከይዶም። ሕጂ እቶም ክርእዩ ዝጸንሑ ናይ ሻምበል ባሻ ዛይድ፣ ሕጂ ላንድ ሮቨር ኣላ ተሰቐል፣ ንሕና ኢና ንወስደካ ኢሎምኒ፣ ንሓዝሓዝ ወሲዶምኒ ማለት እዩ። ሓዝሓዝ ደሓን ደድሕሬኻ ክንመጽእ ኢና ኢሎም በዓል ኣቦይ፣ ጸገም የብሉን ኢሎምኒ። ኣብ ሓዝሓዝ ሰዓት ተዘራሪቦም፣ ድሕሪ ሰዓት ንካርሸሊ ምጽኦምኒ ማለት እዩ። ሕጂ ጽሩይ ኣበይ ካርሸሊ? ካርሸሊ ዓቢ። ኣብዚ ካልኣይ መደበር ፖሊስ? እወ። ኣብኡ ምጽኦምኒ። ሕጂ ኣብኡ ግን ክጸሪ ኢለ ከይደ እየ ዝብል። ምኽንያቱ እቶም ሕቡሳት ኣብኡ ዝጸንሑ ክዳነይ ሓጺቦም ኣንቂጾም ከዲኖምኒ። ምኽንያቱ ብዙሕ ጠጠው እኳ ኣይብልን እየ፣ ርእሰይ ይዞረኒ። ሕጂ ንምሸቱ ግን ዶክተር ይትባረኽ ሰዓት 6 ብዘይ ናተይ ፌርማ ከይዱ ኢሉ ዝገበረ ገይሩ መሊስኒ። ሰዓት 6 ተመሊሰ። ሽዑ ከዓ ኣብ ወርዲ C ዝነበርኩ ናብ ወርዲ M ተቐይረ ማለት እዩ። ቦታ ቀይርካ? እወ። ንኸይትፍለጥ ማለት እዩ። እወ። ሕጂ ወርዲ M ምስ ነበርኩ፣ ሕጂ ሓደ መዓልቲ ክሸይን ደልየ እቲ ወታደር ኣብኒ። ምኽንያቱ እታ ሽዓ ኣብርሃም ተኽለ ዝወጸላ እያ ቅድሚ ሕጂ ከሊእኒ። ኣብርሃም ተኽለ ዝፈዳይ ናይ ተጋድሎ ሓርነት ኤርትራ ነበረ። እወ፣ እወ። እሱ ካብኡ ተታሒዙ ነይሩ ድዩ? እወ፣ ካብኡ መሊቑ። ሕጂ ምሻን ከሊእኒ። ብንጽሮት ነቲ ሰንሰለት በቲ ማተይ ኢደይ ኣውፅኤ ብሓይሊ ጎየዮ ማለት እዩ። እሱ ብሻምበል ባሻ ዛይድ ከይዱ፣ ኣነ ሸይነ ብታ ቦታይ ተመሊሰ። ሕጂ ሻምበል ባሻ ዛይድ ራብዓይ ርእሱ መጺእኒ። ብረት ካልእ ግዜ ሒዙ ይፈልጥኒ፣ እዚ ኩሉ ሒዙ መጺኡ። ስለምንታይ ጎይኻዮ ኢሉኒ። ሽንቲ እኮ ኢንተርናሽናል ሕጊ ኢለዮ። ሸይን ደልየ ምሻን ከሊእኒ ኢለዮ። ብኣ ደኣ ኣክል ሕጂ ንሸላ ሓሊፈ ማለት እዩ። እቲ ዕጹው ሸላ። ዝሕልዉኻ ዘለዉ ግን ፖሊስ እዮም። እወ። ሕጂ ኣብቲ ሸላ ኸዓ እቶም ፖሊስ ምሳይ እዮም ዝኣትዉ። ምኽንያቱ ንዖም ድሕነት ኢለ እየ ኢሎም እዮም ናብኡ ዘእትዉኒ ዘለዉ። ሕጂ እውን ምስ ኣተኹ ኸዓ እቲ ኣስራ ኣለቃ ናይቲ ሸላ እንታይ እዋን መጺኡ፣ ሕጂ ሲስተር ሪሻን እያ ትበሃል ሓላፊት ናህና። ሕጂ ኣብዚ ኣሕሊፎምኒ ስለ ዘለዉ ሳፋውሰ የሕልፍለይ እናበልኩዋ፣ እዚ ክልተ ግዜ ተንኪኒ ይረኣኽዎን። ሳልሳይ ተረኣኽዎስ ጥረግ ይብለኒ። እኔ እኮ ልጠርግ አልመጣሁም ኢለ M14 እዩ ሒዙ ነይሩ፣ ስክማ ክልኩመ እንዳብዛዕ ኢለ። ምስ ብረቱ? ከንቲባ ኢሉ ገዲፍኒ ከይዱ። ምስ ብረትካ? ሕጂ ብዙሕ ነገር እዩ ገይሩ፣ ግን ኩሉ ንኸትገልጾ። ብኸመይ ወጺኻ ሽዑ? ማለትሲ ዓንተር ኢኻ ነይርካ ማለት ኢኻ? እዋ፣ እቲ ሽግር እኮ እዩ ዘትረካ። ምኽንያቱስ ተሪር ሰብ ሓያል እዩ። ምኽንያቱ ዕጽፊ ሓሪቕካ ክትበኣስን ኣብ ኖርማል በበይኑ እዩ። ዋላ ብክስታይ እውን ዓንተር እዩ፣ ናይ ሓጺን ይሰርሕ ነይሩ ገለ እዮም ድብሉና፣ ዋላ እቲ ጎረርኡ እውን እቲ ገመድ ደይ ሓነቖሲ ስለ ዝሰርሕ ነበረ እዩ እሞ፣ ስፖርተኛ ዲኻ ነይርካ ከምዚ ምልዓል ክብደት ድገብሩ? ክብደት እስከ ንገረኒ ብዛዕባ። 35 ኪሎ ዝኸውን ብገመድ ገይረ ብክሳደይ 35 ኪሎ ትኸውን ሓጺን ነይራህኒ። ብክሳደይ ይንቀሳቐሰላ። ሓጺን ከኣ ነይራ ከባብ ብገመድ ኤሌክትሪክ ከይትብተኽ ኣሲረ ቦክስ ዝገብረላ ማለት እዩ። በዚ ሃርም፣ በዚ ሃርም፣ እንደገና ብድሕረይ ይሃርም። እዚታት ስታይ ዘብሎ ስለ እሱ ማለት እዩ። ጠቒምካ ኣሎ፣ እቲ ማሕነቕቲ ክኸውን ከሎ? እወ፣ ምኽንያቱ ኩሉ ሳዕ ኣብ ትሕቲ ኣምላኽ ማለት እዩ። እወ፣ ብዙሕ እቲ ሓወይ ስፖርታዊ ስለ ዝነበረት ናቱ እንዳረኣኹ፣ እሱ ብደገ እዩ ዝገብር። ኣነ ግን ኣብ ገዛ ናቱ እንዳረኣኹ እየ ዝገብር ነይረ። ግን እቲ ዝሓየለኻ ስሚ እዩ። እቲ ስሚ ግን ናይ ኣምላኽ እየ ዝብሎ። እቲ ምምላስ እዩ ጠቒምኒ። እቲ ተምላስ ዘይምልስ ጠቒምካ። ኣይምደሓንኩን። እወ። ምኽንያቱ ነቲ ወልፎ በሊዕዎ። ሕጂ ኣብኡ እንደገና ንክቐትሉኻ እውን ይከታተሉኻ እዮም ነይሮም። ኣይ እወ። መሓሩኻን እቶም ኣይመሓሩን። ነዋርሕ፣ መጀመርያ ነዋርሕ ኢኻ ኣብኡ ጸኒሕካ። እወ፣ ነዋርሕ ጸኒሐ። ሕጂ ኣብቲ መጨረሻ ክወጽእ ከለኹ፣ ንኤክስፖ እዮም ፈሪዶምኒ። ኤክስፖ ኸዓ ባዕልኻ ጉድጓድካ ትኽዕት ትቕትል። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ፈጺምናዮ ኣለና። ካልኣይ ክፋሉ ድሕሪ ቁሩብ ግዜ ከነቕርበልኩም ኢና። ሰሰናዩ ንኹላትና። ዘለኣለማዊ ዝኽሪ ንሰማእታትና። ዓወት ንሓፋሽ።